ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ሎሚ 8 መጋቢት ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ኤርትራ መበል 67 ኣኼባ ኮሚሽን ኩነታት ደቂ ኣንስትዮ ትሳተፍ ኣላ። ኣህጉራዊ መዓልቲ ደቂ ኣንስትዮ ብደረጃ ሃገር ኣብ ኣስመራ ተዘኪራ። ኣብ ኣገልግሎት ምዕዳል ማይ ከተማ ተሰነይ ኣጋጢሙ ዝጸንሐ ጸገም ተፈቲሑ። መንግስቲ ቡርኪና ፋሶ ሽበራ ንምቅላስ ኣብ ሰሜናዊ ክፋል ሃገሩ ሰዓታት እቶ እቶ ኣዊጁ። ኣሜሪካ ወታደራዊ ህላዌ ኣብ ዒራቕ ንዘይተወሰነ ግዜ ክቕጽል ምዃኑ ኣፍሊጣ። እስራኤል ኣብ ምዕራባዊ ገማግም ዘካየደቶ ወታደራዊ ስርሒት ሸውዓተ ፍልስጤማውያን ተቐቲሎም። ዝርዝር ዜና። ኤርትራ ኣብ ኒውዮርክ ኣብ ዝቃናዕ ዘሎ መበል 67 ኣኼባ ኮሚሽን ኩነታት ደቂ ኣንስትዮ ትሳተፍ ኣላ። ካብቲ ቦታ ንዝበጽሓና ዜናዊ ጸብጻብ ያሲን ሳልሕ ከቕርቦ እዩ። ኤርትራ ካብ 6 ክሳብ 17 መጋቢት ኣብ ኒውዮርክ ሕቡራት መንግስታት ኣሜሪካ ኣብ ዝቃናዕ ዘሎ መበል 67 ኣኼባ ኮሚሽን ኩነታት ደቂ ኣንስትዮ ትሳተፍ ኣላ። ኣብዚ ናይ ምህዞን ቴክኖሎጂን ለውጥን ትምህርትን ኣብ ዲጂታላዊ መዋእል ንምዕዋት ጾታዊ ማዕርነትን ምሕያል ደቂ ኣንስትዮን ኣዋልድን ብዝብል ቴማ ዝካየድ ዘሎ ኣኼባ ብፕሬዚደንት ሃማዲኤ ወይዘሮ ተኽኣ ተስፋ ሚካኤል ዝምራሕ ልኡኽ ይሳተፍ ኣሎ። ወከልቲ ልዕሊ 181 ሃገራት ዝኾና ሚኒስትራትን ላዕለዎት ሰበ ስልጣንን መንግስትን ድማ ኣብ ተራ ሸቶታት ዘላቒ ምዕባለ ንምዕዛዝ ማዕርነትን ተሳታፍነትን ደቂ ኣንስትዮ፣ ኣበርክቶ ቴክኖሎጂን ምህዞን ንምሕያል፣ ቁጠባን ትምህርትን ጥዕናን፣ ምውጋድ ኣድልዎን ምጥፋእ ድኽነትን፣ ከምኡውን ኣብ ዲጂታላዊ ዘመን ዘሎ ዕድላትን ብድሆታትን ዝግምግም ጸብጻባት የቕርባ ኣለዋ። ልኡኽ ኤርትራ ኣብዚ ዲጂታላዊ ዘመን ተሳትፎ ደቂ ኣንስትዮ ኣብ ቴክኖሎጂ ክምዕብል እንተኾይኑ፣ መሰረታውያን ሕቶታት ዘይምዕሩይ ቴክኖሎጂያዊ ምዕባለ ኣብ መንጎ ሃገራት ክምለሱ ከም ዘለዎም፣ ድኽነት ምጥፋእ ድማ ምዕሩይ ዓለም ለኻዊ መዋቕር ክዋደድ፣ ከምኡውን ግጭታትን በይናዊ እገዳታትን ደው ክብል ከም ዘለዎ ኣስሚሩሉ። ኣብቲ ናይ ሓባር ዘተን ላዕለዎት ሓለፍቲ ዝተሳተፍዎ ፍሉይ መደባትን ድማ ንድሕረ ባይታ ኤርትራውያን ደቂ ኣንስትዮን ኣበርክቶአን ኣብ ኩለንትናዊ ምዕባለ ሃገርን ከምኡውን ዘለወን ምዕሩይ ዕድላት ዝምልከት መብርሂ እውን የቕርብ ኣሎ። ኤርትራ ኣብ 1995 ኣብ ራብዓይ ዋዕላ ቤጂን ብምስታፍ ውዕል ዝፈረመት ብምዃና፣ ዓመት መጸ ኣብ ምዕባለ ደቂ ኣንስትዮ ኣብ መዳያት ጥዕና፣ ትምህርቲ፣ ቁጠባ፣ ምውጋድ ድሑር ልምድታትን ካልእን ዘሎ ገስጋስ ዝምልከት ጸብጻባት ከም እተቕርብ ዝፍለጥ እዩ። ኣብ ዝቕጽል መዓልታት ልኡኽ ኤርትራ ኣብ ዝተፈላለየ ርክባት ብምስታፍ ኩነታት ደቂ ኣንስትዮ ኤርትራ ዘብርህን መርገጺ መንግስቲ ኤርትራ ዘነጽርን መግለጺታትን ጸብጻባትን ከቕርብ እዩ። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኤርትራዊት መኪታ ተደምዕ ብረሃጻ ተልምዕ ብዝብል ቴማ ብደረጃ ሃገር ኣብ ቀጽሪ ኤክስፖ ተኸቢራ። ኣብቲ ላዕለዎት ሰብ መዚ መንግስትን ዕድመ ዝተገብረሎምን ዝተረኽብሉ ኣጋጣሚ ሓላፊት ሃማደኤ ዞባ ማእከል ወይዘሮ ኣለም በላይ ኣብ ቃልሲ ህዝቢ ኤርትራ ኩሉ መዳያዊ ተሳትፎ ደቂ ኣንስትዮ ዕዙዝ ተራ ከም ዝነበሮ ብምንጻር ኣብ መድረኽ ምውሓስ ልኡላውነትን ህንጸት ሃገርን ልምዓትን እውን ማዕረ ደቂ ተባዕትዮ ኣሕዋተን ተሰሊፈን ኣብ ቅድመ ግንባር ደጀንን ወጻእን ቅያ ኣብ ምስራሕ ከም ዝርከባ ገሊጻ። ወይዘሮ ኣለም ወሲኻ፣ ሳላ ዘኹርዕ ባህሊ ጽንዓትን መኸተን ብኣንጸባራቒ ዓወት ናብ ሓድሽ ታሪኻዊ ምዕራፍ ኣብ ምስግጋር ከም ንርከብ ጠቒሳ፣ ምስ ጭቡጥ ዕድላት ናይዚ መድረኽ ኣብ ቅድሜና ንዘሎ ገዚፍ ሃገራዊ መደባት ብንጥፈት ንምዕዋት ንዘሎ ድልውነት ኣረጋጊጻ። ኣመሓዳሪ ዞባ ማእከል ኣቶ ፍስሃ ሃይለ ብወገኑ፣ 8 መጋቢት ኣብ ኤርትራ ንልዕሊ 40 ዓመታት እናተጸንበለት ምምጻኣ ጉሉሕ ትርጉም ከም ዘለዎ ብምሕባር፣ ናይ ሎሚ ዓመት ድማ ኣብ ኣዝዩ ፍሉይ መድረኽ ትጽንበል ምህላዋ ፍሉይ ድምቀት ከም ዘለዋ ገሊጹ። ኣብቲ ኣጋጣሚ ባይቶ ዞባ ማእከል ከምኡውን ወከልቲ ዝተፈላለያ ሃገራውያን ትካላትን ማሕበራትን ነቲ ዕለት ዝውክል መደረታት ኣቕሪቦም። እቲ መደብ ን8 መጋቢትን ተራ ኤርትራውያን ደቂ ኣንስትዮን ኣብ ዝተፈላለዩ መድረኻት ቃልሲ ዘንጸባርቕ ስነ ጥበባዊ መሰናዶታት ደሚቑ ነይሩ። ብኻልእ ወገን ኣምባሳደር ሃና ስምኦን ብምኽንያት 8 መጋቢት ንመንእሰያት ሰራሕተኛታት ደቂ ኣንስትዮ ዞባ ማእከል ኣብ ዲፕሎማስያዊ ስርሓት ዘተኮረ ሰሚናር ኣካይዳ። ዲፕሎማሲ ሃገራት ኣብ መንጎአን ዝምድናታት ምፍጣርን ምድንፋዕን ሓድሕዳዊ ረብሓታት ንምዕቃብ ዘሰሓሕብ ጉዳያት እንተሎ ድማ ኣብ ክንዲ ብጎነጽ ብሰላማዊ ዘተ ንምፍታሕ ዝጥቀማሉ ኣህጉራዊ መስርሕ ምዃኑ ገሊጻ። ኣምባሳደር ሃና ንኣምርን ኣመዓባብላን ዲፕሎማሲ ካብቲ ትካላዊ መልክዕ ከይሓዘ ብልምዲ ዝኸደሉ ዝነበረ እዋን ክሳብ ዲፕሎማስያዊ ዝምድናታት ዝቕይድ ሕግታት ዝወጸሉን ድሕሪኡን ዝምልከት ሰፊሕ ሓበሬታ ሂባ። ብተመሳሳሊ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኤርትራዊት መኪታ ተድምዕ ብረሃጻ ተልምዕ ብዝብል ቴማ ብደረጃ ዞባ ዓንሰባ ኣብ ንኡስ ዞባ ዓዲ ተክሌዛን ብድምቀት ተዘኪራ። ኣደ መንበር ሃማደኤ ዞባ ዓንሰባ ወይዘሮ ኣምና ሓሰን ኣብ ዘስምዓቶ ቃል ንፍሉይነት ናይ ሎሚ ዓመት 8 መጋቢት ብመንጽር ትጽንበለሉ ዘላ ታሪኻዊ ምዕራፍ ብምጥቃስ ተሳትፎ ደቂ ኣንስትዮ ብሰውራ ንቃልሲ ህዝቢ ኤርትራ ብኹሉ መዳይ ምሉእ ክኸውን ዘኽኣለ እዩ ድሕሪ ምባል ኤርትራውያን ደቂ ኣንስትዮ ኣብ ኩሉ መድረኻት ዝገብርኦ ድሙቕ ኣበርክቶ ብሓበን እናተዘከረ ዝነብር ምዃኑ ገሊጻ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብወገኑ ኤርትራዊት ጓል ኣንስተይቲ ንዓቕማን ብቕዓታን ዘቆናጽብን ካብ ዕቤትን ምዕባለን ዝዕንቅጻን ድሑር ባህልን ልምድን መኪታ ዝበጽሓቶ ደረጃ ንቕሓት ብኹሉ መዳያዊ ተሳትፎን ኣበርክቶን ክድራዕ ከም ዘለዎ ኣገንዚቡ። ኣብ መወዳእታ ኣምባሳደር ዓብደላ ደቂ ኣንስትዮ ኣብ ልምዓታዊ መደባት ብሓፈሻ ኣብ ምዕቃብ ማይን ሓመድን ምፍዋስ ማይ ኩዕታትን ድማ ብፍላይ ንዝገብርኦ ዘለዋ ኣበርክቶ ሞጊሱ። እቲ ብህዝባዊ ሰልፊ ዝተሰነየ ጽምብል ብዝተፈላለየ መሰናድኦታት ማዕሪጉ ነይሩ። ኣብ ዝተፈላለያ ሃገራት ዝነብሩ ኤርትራውያን 8 መጋቢት ብድምቀት ጸንቢሎሞ። ከካብ ቦትኡ ዝበጽሓና ዜናዊ ጸብጻብ ኣርሴማ ኣስመሮም ከተቕርቦ እያ። ኤርትራውያን ተቐማጦ መልበርን ምስ ጨንፈር ሃማደኤ ኣብታ ከተማ ተወሃሂዶም 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብድምቀት ዘኪሮም። ኣብቲ ጽምብል ኣደ መንበር ጨንፈር ሃማደኤ ወይዘሮ ብርሂን ዕቑባይ ኣብ ዘቕረበቶ ንትርጉም ናይታ ዕለትን ተራ ኤርትራውያን ደቂ ኣንስትዮ ኣብ ዝተፈላለየ መዳያትን ዝምልከት መደረ መድረኽ ዝጠልቦ ንምምላእ ንዘሎ ቅሩብነት ኣረጋጊጻ። ጠቕላሊ ቆንስል ኤርትራ ኣብ ኣውስትራልያ ኣቶ መሓሪ ተኸስተ ድማ ኣብ ወጻኢ ዝርከባ ኤርትራውያን ደቂ ኣንስትዮ ውዳቤአን ኣሐይለን ኣብ ኩሉ መደባት ልምዓት ብንጥፈት ክዋስኣን ማሕበረን ከደልድላን ተላብዮም። ጸሓፊ ጉጅለ ህግደፍ ኣብ ከተማ መልበርን ኣቶ ሃብቶም ጆቫንን ኣቦ ወንበር ማሕበረኮም ኤርትራውያን ኣብ ቪክቶርያ ኣቶ ኪዳነ ግንቦትን ድማ ናይ ደገፍ ቃል ኣስሚዖም። ኣብቲ ኣጋጣሚ ንተራ ኤርትራዊት ጓል ኣንስተይቲ ኣብ ኩሉ መድረኻትን መዳያትን ዘመጉስ ባህላውን ስነ ጥበባውን መሰናድኦታት ቀሪቦም። ብተመሳሳሊ ኤርትራውያን ነበርቲ ዊኒፔግ ካናዳ ኣብ ዘካየድዎ ጽምብል ኣደ መንበር ኣሰናዳኢት ኮሚቴ ነቢያት ጨዋይ ኣብ ዘስምዓቶ ቃል ንተራ ደቂ ኣንስትዮ ኤርትራ ኣብ መደባት መኸተን ልምዓትን ብምምጓስ ተኾስኪሱ ዘሎ ክብርታት ናብ ሓደስቲ ወለዶታት ንምስግጋር ብዕቱብ ክስራሕ ከም ዝግባእ ገሊጻ። እቲ ቆልዑን መንእሰያትን ዝተረኽብሉ ጽምብል ብባህላዊ መሰናድኦታት ዝተሰነየ እዩ ነይሩ። እዚ ከምዚ ኢሉ እንከሎ ኣብ ሲንሲናቲ ሕቡራት መንግስታት ኣሜሪካ ዝነብሩ ዜጋታት ኣቐዲሞም ብ11 ለካቲት ኣብ ዘካየድዎ ዝኽሪ ኣህጉራዊ መዓልቲ ደቂ ኣንስትዮ ጉዕዞ ንምሉእ ኣግእዞ ንምዕዋት ኣበርክቶኦም ቀጻሊ ምዃኑ ኣረጋጊጾም። ኣብ ኣገልግሎት ምዕዳል ማይ ከተማ ተሰነይ ኣጋጢሙ ዝጸንሐ ጸገም ተፈቲሑ። ወኪል ኤሪና ማንኤል ተስፋይን ዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ከተማ ተሰነይ ኣብ ዒላታት ማይ ከጋጥም ዝጸንሐ ቴክኒካዊ ጸገማት መሰረታዊ ፍታሕ ብምርካቡ ተቋሪጹ ዝጸንሐ ስሩዕ ኣገልግሎት ዳግም ጀሚሩ። ሓላፊ ቤት ጽሕፈት ኣገልግሎት ምዕዳል ማይታ ከተማ ኣቶ ዑስማን ሓሰን ኣብ ዝሃቦ ሓበሬታ፣ ቀንዲ ምንጪ ማይ ኣብ ወሰናስን ሩባ ጋሽ ዝርከባ ሰለስተ ዒላታት ምዃነን፣ እንተኾነ ኣብተን ክልተ ብዝተኸስተ ጸገም ከፊላዊ ኣገልግሎት ጥራይ ክወሃብ ምጽንሑ ጠቒሱ፣ ኣብዚ እዋን እዚ ግና እቲ ሽግር ከም እተፈትሐ ገሊጹ። ክልተ ዔላ ተበላሽየን ዝነበራ ኣዕሪናየን ብግቡእ ኣብዚ ሰዓት እዚ ተዓርየን ስርሐን ጀሚረን ኣለዋ። በዚ ድማ መብዛሕትኡ ነባሪ እታ ከተማ ኣብ ኣባይቲ ብዝተዘርግሐ መስመር ማይን ነቑጣታትን ኣብ ርሕቕ ዝበለ ከባቢታት ድማ ብቦጣት ይግልገል ከም ዘሎ ኣፍሊጡ። ሓላፊ ምምሕዳርን ፋይናንስን ቤት ጽሕፈት ኣገልግሎት ምዕዳል ማይ ኣቶ ዒሳ ሓጎስ ብወገኑ፣ ኣብ ሓሙሽተ ምምሕዳራት ከባቢ ልዕሊ 4000 መንበርን ትካላትን ብመስመር ከም ዝጥቀሙ ብምሕባር፣ ኣብ ምክፍፋል ዝረአ ምድንጓያት ክእረም ኣተሓሳሲቡ። ንክፍሊት፣ ነዚ ናይ ክፍሊት ብግዚኡን ብእዋኑን ዘይምኽፋል ኣሸገርቲ ኮይኖም ዘለዉ፣ ኣብ ትሕዝቶ ደሓን ዝኾኑን ብሓፈሽኡ ትካላትን፣ እዞም ትካላትን ሰራሕተኛ መንግስትን፣ ገሊኦም ኣብ ዓመት መፁ፣ ገሊኦም ኣብ ገለ መፁ። ክፍሊት ዘይከፈሉ 58 ዝኾኑ ዓማዊል መስመር ማይ ተቆረጾም ኣለዉ ማለት እዩ። እዞም ዓማዊል እዚኣቶም ስጋዕ ሕጂ እውን ንክኸፍሉ ተገይሩ፣ ስጋዕ ሕጂ እውን ኣብቲ ክፍሊት ኣይመፁን ዘለዉ። እዚ ከዓ ሕጂ በቲ ሕጋዊ መንገዲ ዝኸፍልሉ መንገዲ ክፍጠር እዩ ማለት እዩ። ሓላፊ ቴክኒክ ኣቶ ተስፋንኪኤል ተወልደ ድማ ተገልገልቲ ዝረኽብዎ ዘለዉ ማይ ውፅኢት ከቢድ ፃዕሪ ምዃኑ ተገንዚቦም ውሕሉል ኣጠቓቕማ ከዘውትሩ ተላብዩ። ህዝቢ ተጠቃሚ ምዃኑ ኣሚኑ እዚ ንብረት እዚ፣ እዚ ማንሆላት ኩሉ ጥቓ ከባቢ ገዛውቱ ዘሎ ኣደዳ ጓሓፍን ስታይን ገይርዎ ዘሎ ክጥንቀቐሉን ክሕልዎን ኣለዎ። ተገልገልቲ ኣብ ዝሃብዎ ርእይቶ ብሰንኪ እቲ ዝተፈጥረ ጸገም ነዊሕ ተጓዒዞም ብኽቡር ዋጋ ማይ ክጓርቱ ከም ዝጸንሑ ብምዝካር እቲ ጸገም ተፈቲሑ ብቐረባን ብርትዓዊ ዋጋን ጽሩይ ማይ ክረኽቡ ምብቅዖም ዝተሰምዖም ሓጎስ ገሊጾም። ንጋሽ ቆልዓ ሰበይቲ ዋላ ደቀን ሓዚለን እየን ንማይ ዝኸዳ ብለይቲ። ጋሽ በፂሕካ ንገዛኻ ሰዓት፣ 2 ሰዓት ኣብ መንገዲ ማለት እዩ። ሕጂስ ብጣዕሚ ከቢድ እዩ ነይሩ። ሕጂ ኣብዚ ቀረባ ግዜ ግን ጽቡቕ ተፈቲሕልና ኣሎ። ኣመስጊንና ብጣዕሚ ጽቡቕ ብዘለዎ ተቐጺሉ፣ ኣመስጊንና ኣለና ንሕና። ተረኺቡ ኢልካ ከዓ ልዕሊ ዓቐን ከተህልኽ፣ ከቢድ እዩ። ዋላ ንኽትከፍል ንዓኻ እውን ረኺበ ኢልካ ድሓሪ ዝፍለጠካ ተዋህሊሉ ድሓሪ ፍለጠካ ማለት እዩ። ሕጂ ብዝኾነ እቲ ጋባብ፣ ምሕደራ ናይ ማይ ክንክሎ ኣለና። ንሕና ንገዛእ ርእስና እቶም ስድራ ቤት እውን፣ ንህልኾ ብምጡን ክኸውን ኣለዎ። ትሕተ ቅርጺ ማይ ከተማ ተሰነይ ኣብ 2011 እዩ ተዋዲዱ። ዝኸበርኩም ተዓዘብቲ ዝቕጽል ዜና ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። መንግስቲ ቡርኪና ፋሶ ሽበራ ንምቅላስ ኣብ ሰሜናዊ ክፋል ሃገሩ ሰዓታት እቶ እቶ ኣዊጁ። መሰረተ ኣዋጅ ካብ ሰዓት 10 ምሸት ክሳብ 5 ንጎ ምንቅስቃስ ህዝብን ተሽከርከርትን ተኸልኪሉ ኣሎ። እቲ ኣዋጅ ሰራዊት ቡርኪና ፋሶ ኣንጻር ሽበራ ንዘካየዶ ስርሒታትን መጥቃዕትታትን ሓጋዚ ምዃኑ መንግስቲ ሓቢሩ። ብጉልባብ ምቅላስ ሽበራ ኣብ ሃገሩ ንዝካየድ ዘሎ ወታደራዊ ምትእትታው ዝቃወም መንግስቲ ቡርኪና ፋሶ ሰራዊት ሃገሩ ጸጥታዊ ጸገማት ንምብዳህ ዓቕሚ ከም ዘለዎ እዩ ዝገልጽ። እቲ መንግስቲ ምስ ፈረንሳ ንጸንሖ ወታደራውን ጸጥታውን ውዕላት ኣብ ዝሓለፈ ቀረባ መዓልታት ከም ዝሰረዞ ይዝከር። ብሰንኪ ግዳማዊ ምትእትታው ጸጥታዊ ብድሆታት ገጢምዎን ዘሎ ቡርኪና ፋሶ ማልን ንምብድሁ ሓበራዊ ወታደራዊ ሓይሊ ከቑማ ተሰማሚዐን ምህላውን ይግለጽ። ኣብ ዞባ ምዕራብ ኣፍሪካ ተኸሲቱ ዘሎ ጸጥታዊ ጸገማት ብውህደት ኣባል ሃገራት ናይቲ ዞባ ክምከት ከም ዝኽእል ክኢላታት ክሕብሩ ጸኒሖም እዮም። ኣሜሪካ ወታደራዊ ህላዌ ኣብ ዒራቅ ንዘይተወሰነ ግዜ ክቕጽል ምዃኑ ኣፍሊጣ። ብ7 መጋቢት ኣብ ዒራቅ ምብጻሕ ዝፈጸመ ጸሓፊ ምክልኻል ኣሜሪካ ሎይድ ኣውስቲን እቲ ወታደራዊ ወፍሪ ገና ክቕጽል ምዃኑ እዩ ሓቢሩ። ሎይድ ኣውስቲን ዕላማ እቲ ወታደራዊ ወፍሪ ሽበራ ንምቅላስ ምዃኑ እኳ እንተገለጸ፣ መቐጸልታ ናይቲ ኣሜሪካ ጸጋታት ማእከላይ ምብራቕ ንምግሓጥ እተካይዶ ዘላ ንጥፈታት ምዃኑ ግና ናይ ቀረባ ተዓዘብቲ ይገልጹ። ኣሜሪካ ካብ 2003 ኣብ ዒራቅ ተካይዶ ዘላ ወታደራዊ ወፍሪ ዘስዓቦ ጸጥታውን ወታደራውን ቅልውላው ህይወት ኣሽሓት ዒራቃውያን ከም ዝጠፍአ ጸብጻባት የረድኡ። እቲ ወታደራዊ ምትእትታው ኣብ ምጭጫሕ ሽበራውያን ዓቢ ተራ ከም ተጻወተ እዮም ንኩነታት ዞባ ማእከላይ ምብራቕ ብቐረባ ዝከታተሉ ወገናት ዝጠቕሱ። ኣብዚ እዋን እዚ ኣብ ዒራቅ ልዕሊ 2500 ወታደራት ዘለዋ ኣሜሪካ ኣብዚ ናይ 20 ዓመት ወታደራዊ ወፍሪ ካብ ዒራቅ ጥራይ ልዕሊ 4 ትሪልዮን ዶላር ዝዋግኡ ነዳዲ ከም ዝዘመተት እዩ ዝግለጽ። ኣሜሪካ ኣብ ሶርያ ብተካይዶ ዘላ ወታደራዊ ወፍሪ እውን ጸጋታት ነዳዲ ሃገር ትዘምት ምህላዋ ይሕበር። ሓይልታት ጸጥታ እስራኤል ትማሊ 7 መጋቢት ኣብ ምዕራባዊ ገማግም ዘካየድዎ ሓድሽ ወታደራዊ ስርሒት ብውሕዱ ሽዱሽተ ፍልስጤማውያን ተቐቲሎም። በቲ ኣብ ከተማ ጀኒን ኣብ ዝርከብ መዓስከር ስደተኛታት ዝተኻየደ ስርሒት ሓያሎ ካልኦት ከም ዝቖሰሉን ጸጥታዊ ወጥሪ መሊሱ ከም ዝኸረረን ናይ ቀረባ ተዓዘብቲ ሓቢሮም። ሓይልታት ጸጥታ እስራኤል ኣብ ምጅማር ዝሓለፈ ወርሒ ለካቲት ኣብ ምዕራባዊ ገማግም ኣብ ዝርከብ መዓስከር ስደተኛታት ብዘካየድዎ ተመሳሳሊ ስርሒት ህይወት 10 ፍልስጤማውያን ከም ዝጠፍአ ይዝከር። እስራኤል ኣብዚ ዓመት እዚ ብዘካየደቶ መጥቃዕትታት ዛጊት ኣስታት 70 ፍልስጤማውያን ከም እተቐትሉ እዮም ጸብጻባት ዝገልጹ። ፕሬዚደንት ሺ ጂንፒንግ ብኣሜሪካ ዝምርሓ ሃገራት ምዕራብ ንቻይና ንምድራት ንዝወስድኦ ዘለዋ ተጻባኢ ስጉምታት ኮኒኑ። ስጉምታት ኣሜሪካን ብኣ ዝምእዘና ሃገራት ምዕራብን ገስጋስ ቻይና ብቐሊል ዘይግመት ብድሆ ፈጢሩሉ ከም ዘሎ እዩ ፕሬዚደንት ፒንግ ትማሊ 7 መጋቢት ንባይቶ ሃገሩ ብዘስምዖ መደረ ኣነጺሩ። ሚኒስተር ጉዳያት ወጻኢ ቻይና ኪን ጋንግ ብወገኑ ነቲ ብ6 መጋቢት ዝተኸፍተ ዓመታዊ ጉባኤ ባይቶ ወከልቲ ህዝቢ ቻይና ኣመልኪቱ ብዝሃቦ ጋዜጣዊ መግለጺ፣ ኣብ መንጎ ቻይናን ኣሜሪካን ዘሎ ምትፍናን ብስጉምታት ኣሜሪካ መመሊሱ ይዓርግ ከም ዘሎ፣ ኣሜሪካ ትኽተሎ ካብ ዘላ ተኹታኺ ስጉምታት ምስ ዘይትሕየብ ድማ ክልቲኤን ሃገራት ናብ ረጽሚ ከምርሓ ከም ዝኽእላ ኣጠንቂቑ። ኣሜሪካ ካብ ኣብ ልዝብ ውድድር ተተኩር ንቻይና ንምድራትን ምዕባለያ ንምቑጻይን ትነጥፍ ከም ዘላ ዝኸሰሰ እቲ ላዕለዋይ ዲፕሎማሰኛ ቻይና፣ ቻይና ተርእዮ ዘላ ምጽዋር ገደብ ከም ዘለዎ ኣገንዚቡ። ኣሜሪካ ንቻይና ከም ቀዳመይቲ ተቐናቓኒትን ዝለዓለት ጂኦፖለቲካዊ ብድሆን ጌራ ከም እትሪኣ ዝጠቐሰ ሚኒስተር ኪንግ፣ እዚ ዝንቡዕ ኣጠማምታ እዚ መሰረታዊ መንቀሊ ናይዚ ኩሉ ምትፍናን ከም ዝኾነ ገሊጹ ኣሎ። ኣብ ባንግላዴሽ ትማሊ 7 መጋቢት ኣብ በዓል ሸውዓተ ደርቢ ህንጻ ሓደጋ ነትጒ ኣጋጢሙ። በቲ ኣብ ርእሰ ከተማ ዳካ ኣብ ዝርከብ ንግዳዊ ዞባ ዝተኸስተ ዛጊት ጠንቁ ዘይተነጸረ ሓደጋ ብውሕዱ 17 ሰባት ከም ዝሞቱ ተቓሊሑ። ብሰንኪ እቲ ክስተት ህሱያት ዝርከብዎም ልዕሊ 100 ቆሲሎም ብምህላዎም ቁጽሪ ምዉታት ክውስኽ ተኽእሎ ከም ዘሎ ተገሊጹ። ኣብ ባንግላዴሽ ብሓፈሻ ከተማ ዳካ ድማ ብፍላይ ሓደጋ ነትጒ ክኽሰት ናይ ፈለማ ከም ዘይኮነ ዝጠቐሱ ጸብጻባት ብሰንኩ ሰብኣውን ንዋታውን ክሳራታት ከም ዝወርድ ይሕብሩ። ኣብ ፈረንሳ ዕድመ ጥሮታ ብ2 ዓመት ክናዋሕ መንግስቲ ንዘቕረቦ እማመ ዝቃወም ሰፊሕ ሰላማዊ ሰልፍን ስራሕ ናይ ምቁራጽ ኣድማን ትማሊ 7 መጋቢት ንሻድሻይ መዓልቱ ቀጺሉ ውዒሉ። ኣብቲ ማሕበራት ሰራሕተኛታት ዝተወደበ ሰልፊ ኣስታት 1.4 ሚልዮን ሰራሕተኛታት ህዝባዊ መጓዓዝያ ብምስታፎም እቲ ጽላት ብልዑል መጠን ከም እተሰናኸለ ተሓቢሩ። ብዘይካዚ ሰልፈኛታት ንትካላት መጻረይን መዐደሊ ነዳድን ምዕጻው ብዝወሰድዎ ስጉምቲ ኣብ ምንቅስቓስ ተሽከርከርትን ጽዕነትን ብቐሊል ዘይግመት ሃስያ ከም ዝሰዓበ ተገሊጹ። ኣገልግሎት መጓዓዝያ ባቡር ምድሪ፣ መስርሕ ምምሃር ምስትምሃርን ንጥፈታት ሆስፒታላትን ክሊኒካትን ከምኡውን ጽላት ቀረብ ነዳዲ ብኸቢድ ከም ተሃስየ እዩ ዝሕበር ዘሎ። መንግስቲ ፈረንሳ 62 ዓመት ንዘሎ ዕድመ ጥሮታ ናብ 64 ዓመት ክብ ክብል እዩ ናብ ባይቶ እታ ሃገር እማመ ኣቕሪቡ ዘሎ። ዝኸበርኩም ተዓዘብቲ፣ ዜናታት ቅድሚ ምዛምና ኣርእስታት ዜና ክነዘኻኽረኩም። ኤርትራ መበል 67 ኣኼባ ኮሚሽን ኩነታት ደቂ ኣንስትዮ ትሳተፍ ኣላ። ኣህጉራዊ መዓልቲ ደቂ ኣንስትዮ ብደረጃ ሃገር ኣብ ኣስመራ ተዘኪራ። ኣብ ኣገልግሎት ምዕዳል ማይ ከተማ ተሰነይ ኣጋጢሙ ዝጸንሐ ጸገም ተፈቲሑ። መንግስቲ ቡርኪና ፋሶ ሽበራ ንምቅላስ ኣብ ሰሜናዊ ክፋል ሃገሩ ሰዓታት እቶት ኣዊጁ። ኣሜሪካ ወታደራዊ ህላዌ ኣብ ዒራቕ ንዘይተወሰነ ግዜ ክቕጽል ምዃኑ ኣፍሊጣ። እስራኤል ኣብ ምዕራባዊ ገማግም ዘካየደቶ ወታደራዊ ስርሒት ሸውዓተ ፍልስጤማውያን ተቐቲሎም። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናታት ውሽጢ ወጻእን ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብሩኽ መዓልቲ።